ሰላምን ጥዕናን ሩፍታን ቅሳነትን ንዓኻትኩም ይኹን ተኸታተልቲ ሲነማ ሰመረ። በብእዋኑ ናባኻትኩም ብእነብሎ ዘለና ትሕዝቶታትና ትዛነዩን ትዘናግዑን ክትህልዉ ተስፋና እዩ። ምሳኹም ኣለና፣ ሕበሩና። እንሆ ንሎሚ ኣብ ዝተፈላለዩ ማሕበራዊ ንጥፈታት ዘጋጥሙን ዝፍጸሙን ዋዛታት ሒዝና መጺእና ኣለና። ላይክን ሳብስክራይብን እናገበርኩም ኣተባብዑ። እንድያሞ። ቅድሚ ሸውዓተ ኣዋርሕ ኣቢሉ እዩ። ሓደ መንእሰይ ንደቁ ብቐጻሊ ተጓዕጺጾም ስለ ዝድቅሱ ይሕርንኹ እሞ፣ ኣቦኦም ከኣ ኣብ መንጎ በብስሞም ጸዊዑ እናጠብጠበ፣ "ፊሊ፣ ቶሚ፣ ተጓዕጺጽኩም ደቂስኩም ትሕርንኹ ኣለኹም፣ ትኽ ኢልኩም ደቅሱ ዞም ደቀይ" ይብሎም። ይዕረዩ፣ መሊሶም ከኣ ተጓዕጺጾም ይድቅሱ፣ ይሕርንኹ። የተንስኦም፣ የዕርዮም፣ መሊሶም ይዕረዩ፣ መሊሶም ይሕርንኹ። ከተስኦም እንከሎ፣ "ተንስኡ፣ ተንስኡ፣ ተንስኡ እዞም ደቀይ፣ ተጓዕጺጽኩም ስለ ዝደቀስኩም ትሕርንኹ ኣለኹም" እዩ ዝብሎም ዝነበረ። ካብ ዕለታት ሓደ መዓልቲ እዚ መንእሰይ ኣቦኦም ለይቲ ከብዱ ኣዝዩ ይንፋሓልኩም። ደገ ከይወጽእ ተሃክዩ። ደቁ ይሰምዑ ከይህልዉ ዓይኒ ዓይኖም እንተጠመተ ኸኣ ደቂሶም። ሽዕኡ ዝወረደት ትውረድ ኢሉ ጥራጥ ፈንዩ ይገድፋ። ወያ በቲ ጥራጥ ናይ ወላዲኡ ዝተበራበረ ቆልዓ፣ "ባባ፣ ባባ፣ ተጓዕጺጽካ ትጠርጥ ኣለኻ፣ ትኽ ኢልካ ደቅስ" ኢልዎ ንብለኩም። ኣብ ሜዳ እዩ። ሓደ ተጋዳላይ ኣዝዩ ጅግና ዝነበረ፣ ብተደጋጋሚ መውጋእትታት ብዘጋጠሞ ዳርጋ ናይ ኣእምሮ ጸገም ገይሩ። ርእሱ ተተናኺሓ። ኣብቲ ቤት ጽሕፈት እዩ ዝውዕል። ዳርጋ ተኣላያይ ኮይኑ። ኣዝዩ ኣንበሳ ኲናት ስለ ዝነበረ ግና ብጾቱ ኣዝዮም እዮም ዘኽብርዎን ዝፈትውዎን። ኮፍ ምባል ከኣ ስለ ዝስልችዎ ዝነበረ ብረት ኣልዒሉ ኣብቲ ከባቢ እዩ ኮለል ዝብል። ሓደ መዓልቲ ብረቱ ሒዙ በቲ በረኻ ምስ ከደ ተኩስ ተኩስ መጺእዎ ኣድራጋ ጠያይቲ ንሰማይ ፈንይዎ። ኣጋጣሚ ኮይኑ ኣብቲ ከባቢ ወተሃደራት ደርጊ ጸኒሖም ከካብ ዝነበርዎ ቦታ ቦሎኽ ቦሎኽ ኢሎም ብምውጻእ ናብቲ ሓደ ተጋዳላይ ኢዶም ሂቦም። ኣይገረሞን። ከብኪብዎም ናብ ብጾቱ ደበኽ ኢሉ። እንተረኣዩ ኩሎም ምስ ኣጽዋራቶም። ግን ከኣ ብሓደ ብጻዮም እሞ ድማ ከቢድ ናይ ርእሲ መውጋእቲ ዘለዎ ተኸብኪቦም ይመጹ። ነቲ ተርእዮ ንምእማኑ ዘጸገሞም ተጋደልቲ ምስጢር ናይቲ ብጻዮም ማለት ከመይ ገይሩ ከም ዝማረኾም ንኽፈልጡ ኣብ ቤት ጽሕፈት ኮፍ ኣቢሎም፣ "ንስኻ ጅግና ኢኻ፣ ናይ ብሓቂ ጅግና፣ ወትሩ ውፉይን ጅግናን። ኣብ ኲናት ኣንበሳ ሕጂ ድማ ዝኾነ ተቓላሳይ ገይርዎ ዘይፈልጥ 16 ወተሃደራት ንበይንኻ ማሪኽካዮም። እስከ ኣዕልለና፣ እንታይ እዩ እቲ ምስጢር? መን ሓጊዙካ? ብኸመይ ኢኻ ኣብ ትሕቲ ቁጽጽርካ ኣእቲኻዮም?" ኢሎም ምስ ሓተትዎ፣ መልሱ ንጽርትን ሓጻርን እያ ነይራ። "ኣነ ዶ? ኣነ ደኣ፣ እወ፣ ኣነ ደኣ መጀመርያ ንላዕሊ ተኩሰ፣ ደሓር ከኣ ኣኽቢበ ሒዘዮም" በሎም። ኣደ ንወዳ እናሓሰወ ረቢሹ ምስ ሃወኻ፣ ፍኹስ ዝበለ መቕጻዕቲ ድሕሪ ምቕጻዕ፣ "ስማዕ፣ ድሕሪ ሕጂ ክትሕሱ እንተ ደኣ ሰሚዐካ፣ በዛ ኢደይ ከጥፍኣካ እየ። እንታይ እዩ ኸ ሓሶት? ኣይ ዓሌትና ኣይ ግለትና። ስዲ። ብዝኸድካዮ በቃ ከተቀናድብ? ደሓን በል፣ ተዓዚበካ ኣለኹ። ወይለይ፣ ከከም ድሌትካ ኮይኑ? ትሰምዕ ኣለኻ? ሓሶት ናይ ሸይጣን እዩ። ሸይጣን ጥራሕ እዩ ዝሕሱ። ሰብ ኣይሕሱን እዩ። ስምዓኒ፣ ሸይጣን ከኣ ካብ ርእሱ ፍሕስ ኣቢሉ እዩ ዝሕሱ። በቃ፣ ካብ ርእሱ ኣምጽእ ኣቢሉ የደናግር፣ ይሕሱ፣ የባእስ፣ የዳቑስ። ስለዚ ድሕሪ ሕጂ ከይትሕሱ ነግረካ ኣለኹ" ክትብሎ ጸኒሓ፣ ተረዲእዎን ኣይተረድኦን ከተረጋግጽ ኢላ፣ "ሰሌ ወደይ፣ ተረዲእካ ዶ? ሸይጣን ካበይ እዩ ዝሕሱ ኢለካ?" ምስ በለቶ፣ ወያ ቆልዓ ተረዲእዎ ከም ዘሎ ነዲኡ ከበስር ኢሉ ብምሕሳብ፣ "ሸይጣን ካብ ርእስኺ እዩ ዝሕሱ" በላ። ዕድመ ንእስነቱ ዘኪሩ ንድሕሪት ዘይምለስ ሰብ መቸስ ኣሎ ክበሃል ኣይክእልን። ኣብ ዕላላት ብዙሓት ረካብ ዘረባታት ኣለዉ። ሓደ ንነዊሕ ዓመታት ኣብ ስደት ዝጸንሐ ነስመራ ይመጽኣልኩም። ኣይሓመቐን፣ ንብርክት ዝበሉ መተዓብይቱ ነበር ጃኬት፣ ካምቻ፣ ስረ፣ ህያባት ምስ ኣበርከተሎም። "ክስቶኸ ኣሎ ዶ? እከሊትከ? ኣየ ጀምዓ፣ ኣንታ እቶም ተባኣስቲ በዓል ሸሪፎኸ? እንታይ ትብል ኣለኻ? ኩሎም የለውን። ንስደት ከይዶም እዮም ይብልዎ። ዋእ፣ ዋላ እቶም ናይ ዳዕውጂ ዝነበሩ በዓል ስኖም ጎቢጣ ገለ ኩሎም የለውን? እወ፣ ኩላ ፋሕፋሕ ኢላ እያ። ባእሲ የለ ግሩፕ ይብልዎም። ተገሪሙ፣ እምባእ፣ እንታይ ትብሉ ኣለኹም? እዛ ኩላ ሓተኽተኽ ክትበሃል ትውዕል ዝነበረት ናይ ዳዕዋን ናይ ስዋን ጀምዓሲ ተበታቲና ኢልኩማ? እሞ መን ደኣ ተሪፉ ኣሎ ኣብዚ ገዛውቲ? ምስ በሎም፣ ሕጂ ደኣ እቶም ንዓርቕ ዝነበርና መለስሉ። ዳሕራይ ከምቲ ዝበልኩኹም ሓሓንቲ ህያብ ምስ ሃቦም ሓደ ተሪፉ ዘይተዋህበ። ኣብ እግሪ ተዋህበ ዓርኮም ከኣ ጽቡቓት ጫማ ነይረን። እቲ ዘይተዋህበ፣ "እዘን ጫማ እዚኤን ከምልጣኒ የብለንን፣ ብዝገበርኩ ገይረ ከትርፈን ኣለኒ" ኢሉ ብምሕሳብ፣ ንሳቶም እናዕለሉ፣ ንሱ ግና ናብተን ጫማ ጥራሕ ኣተኲሩ ይጥምተን። ወያ ወዲ ስለ ዝገጠሞ፣ "እሄ ዓርከይ፣ ፈቲኻየን ዲኻ ነዘን ጫማ?" ኢሉ ሓቲትዎ። ንሱ ኸኣ ትቕብል ኣቢሉ ብህዉኽ መልሲ፣ "ናይ ብሓቂ፣ ሞይተለን እኮ" ምስ በሎ፣ "እሞ ክንደይ ድዩ ቁጽሪ ጫማኻ?" ኣስዓበሉ። ክውንነን ጥራሕ ድሌት ስለ ዝነበሮ፣ "እወ፣ ቁጽሪ ጫማይ ካብ 40 ክሳብ 44።" ክልተ ሰባት እናተጓዕዙ እንከለዉ ኣብ መንገዲ ሓንቲ ነገር ይርእዩ እሞ ድሙቕ ዕላል ሒዞም ስለ ዝነበሩ ትም ኢሎም ሓሊፎም። ሽዕኡ ንፍርቂ ሰዓት ኣቢሎም ምስ ተጓዕዙ ዕላሎም ድሕሪ ምዝዛም መዛረቢ ኣርእስቲ ኸኣ ከልዕሉ ስለ ዘለዎም፣ "ኣንታ ዓርከይ፣ እዛ ዓንተቦይ ኣብ መንገዲ ዝሓለፍናያስ ናይ ሰብ ድያ ናይ ከብቲ?" ኢሉ ሓቲቱ። እቲ ካልኣይ ኸኣ ትቕብል ኣቢሉ፣ "ኣይ፣ ኣነሲ ብኣ እንድየ ክሓስብ ጸኒሐ። ግርም እባ ዘኪርካያ፣ ናይ ከብቲ ዒባ እያ" ኢሉ መሊስሉ። "ናይ ከብቲ ኣይኮነትን፣ ናይ ሰብ እያ። ናይ ከብቲ እያ እንድየ ዝብለካ ዘለኹ። ኣነ እኮ ጽቡቕ ገይረ ኣስተውዒለላ እየ። ዓርከይ፣ ናይ ሰብ እያ። ሓደ ሕልና ዘይብሉ ኣብ ማእከል መንገዲ ኮፍ ኣቢልዋ ከይዱ እምበር። እቲ ዓይንኻ ዶ እምበር ደሓን ኣሎ? ኣነ እኮ ድንን ኢለ ርእየ እየ።" "መዓስ ደኣ ድንን ኢልካ? ተኣሊና እንዲና ዝሓለፍና።" "በል ኣነስ ርግጸኛ ኮይነ እየ ዝነግረካ ዘለኹ።" ብኸምዚ ኣብ ዲቕ ዝበለ ክትዕ ተጸምዱ። ሓያሎ መንገዲ እውን ከይዶም። ኣብ ህልኽ ስለ ዝኣተዉ፣ "እሞ ተመሊስና ዘይነረጋግጽ ኣታ ዓርከይ?" ተባሃሃሉ። ብኸምዚ ኸኣ ነቲ ልዕሊ 40 ደቓይቕ ዝወሰደሎም መንገዲ እንደገና ንዘካትዐቶም ኣርእስቲ መዕለቢ ንኽረኽቡላ ክምለስዎ ወሰኑ። ተመሊሶም ኣብታ ቦታ ምስ በጽሑ ሕጂ እውን ክትዖም ቀጺሎም። "ርአ በል፣ ናይ ከብቲ እያ ዶ ኣይበልኩኻን? ስቕ ኢልካ ዘድከምካና?" "ኣይፋልን፣ ሕጂ እውን ኣይትጋገ። ናይ ሰብ እያ እብለካ ኣለኹ።" "ኣይኮነትን፣ እያ እብለካ።" "ትጋገ ኣለኻ ይብለካ ኣለኹ። ንስኻ እምበር ተጋጊኻ ኣለኻ።" ኣብ ልዕሊኣ ደው ኢሎም ሓዊ ዝኾነ ክትዕ ኣካይዶም። ኣብ መወዳእታ ክተኣማመኑ ስለ ዘለዎም፣ "ኣንታ ዓርከይ፣ ካብ ስቕ ኢልና ንካታዕ እስከ ጭነዋ" ኢልዎ። እቲ ኸኣ ካብ ምጭናው ደኣ ኢሉ ጻብዕቱ ገይሩ ስንቅር ኣቢሉ ኣብዚ ኣፉ። "ኣይ፣ ዋ፣ ዋ፣ ኣንታ ዓርከይ፣ ሰኣን ከምዚኣ ኢና እዚ ኹሉ ዝኸሰርናዮ ግዜ? እሄ፣ ናይ ምንታይ ኮይና? ናይ ሰብ እያ። እንቋዕ ደኣ ዘይረገጽናያ እምበር።" ሓደ ኣብ 50ታት ዝርከብ ኣቦ እዩ። ትምህርቲ ምጥፋእ መሃይምነት ንኽከታተል ይምዝገብ ነይሩ። መዝጋቢት፣ "ዕድሜኻ ክንደይ እዩ?" ኣቦ፣ "ዕድመይ 50" ኢልዋ መዝጊባ ወዲኣ። ንዓመትኡ ኮይኑ ሕጂ እውን ክምዝገብ መጺኡ። መዝጋቢት፣ "ዕድመ ክንደይ ክንብሎ?" "ዕድመ 50 እዩ።" መዝጋቢት ብውሽጣ ቅሬታ እናተሰምዓ፣ "ዕድሚኡ ዶ ደኣ ዘይፈልጥ ኮይኑ? ዓሚ 50 ኢሉ ኣመዝጊቡኒ፣ ሎሚ ኸኣ 50 ደጊሙ። ደሓን ባዕሉ ይፈልጥ" ኢላ ሸለል ብምባል ብ50 መዝጊባቶ ወደአት። ንሳልሳይ ግዜኡ ሕጂ እውን ትምህርቱ ንምክትታል ክምዝገብ መጺኡ። መዝጋቢት ምሉእ ስም ሓቲታ መዝጊባ ምስ ዛዘመት፣ "ዕድመኸ?" በለቶ። ኣቦ፣ "ዕድመ 50 ግበርዮ" በላ። መዝጋቢት ንሳልሳይ ግዜ ሸለል ኢላ ክትሓልፎ ነብሳ ኣይገበረላን። "ዕድመ ኣይትውስኽን ዲኻ ዘለኻ? 3 ዓመታት 50 ጥራሕ ትብለኒ" ምስ በለቶ፣ "እወ እዛ ጓለይ፣ ሰብኣይ ቃሉ ይዓጽፍን እዩ" ኢልዋ መንገዱ ቀጸለ። ክልተ ደቂ ሓደ ዓዲ ሰብኡት እዮም። ብገለ ጉዳይ ማሕበራዊ ህይወት ዝምልከት ይጎራፈጡ። ሽዕኡ እቲ ሓደ ትም ኢሉ ይጸርፍ። እቲ ካልኣዩ ግና ንቕድሚኡ ቃል ከየውጸ ይቕጽል። እቲ ነዲሩ ዝጸርፍ ዝነበረ ከምዚ ይብሎ፣ ኣንታ ምሽቲ ፈገር፣ ፈገር፣ ሓሳዊ፣ ላኹላኽ መደናገሪ፣ ሙሽሙሽ ዓጢነ፣ ሰብኣይ እካ ተኾይንለይ፣ ዘይሰብኣይ ዕደ፣ እናበለ ኣንሹ ክሳብ ዘብሎ እቲ ተጸራፊ ኸኣ ይኸይድ ጥራይ። ሕርቃኑ ጥርዚ ዝደየበ ተጸራፊ፣ ነቲ ክንዲ ገለ ዝኸውን በትሩ ኣብ የማናይ ኢዱ ኣደልዲሉ፣ ግልብጥ ኢሉ ኣንፈቱ ናብ ጸራፊ ብምቕያር፣ ንመን ኢኻ ኣንታ? ኣንታ ንመን ኢኻ? ምስ በሎ፣ ሎምስ ኣይምሕረንን እዩ ኢሉ ዝረዓደ ጸራፊ፣ ብኣዝዩ ቅልጣፈ፣ ነዞም ዓድኸ? ኢልዎ። መቸም ተስተውዕሉ እንተኾይንኩም፣ ሓደ ሰብ ብሓደ ዓይነት ሞያ ጸብለል ኢሉ ኣብ ዝወጽኣሉ፣ ዳርጋ መብዛሕትኡ ሰብ ብከምቲ ናቱ ህቡብነት ንኸጥሪ ኢሉ ብምሕሳብ፣ ሃንደበት ሒዝዎ ክጓዓዝ ንዝጸንሐ ሞያ ጠንጢኑ፣ ጎያያይ፣ ደራፋይ፣ ቦክሰር፣ ተወዳዳራይ መኪና፣ ወዘተ ክኸውን እዩ ዝህቅን። ብፍላይ ከኣ ድምጻዊ ናይ ምዃን ባህጊ ብቐሊሉ ዝከኣል ስለ ዝመስል፣ ብዙሕ ሰብ እዩ ፈቲኑ ዝገድፎ። ሎሚ ሎሚ ደኣ ይተርፍ ኣሎ እምበር፣ ቀዳሞት ድምጻውያንን ገጠምትን ንኸተድምጻ ደስ እትብል ስም ጓል መሪጾም፣ ራሄል፣ ሳቤላ፣ ፍዮሪ፣ ዮዲታ፣ ማመት ወዘተ እናበሉ እዮም ዝደርፉ ዝነበሩ። ለተኺሮስ ፍቕረይ፣ መድህነይ፣ ኣመተ ልደተይ፣ ኣመተ ጽዮነይ፣ ጉዕባ እናጸውዐ ክደርፍ ዝተሰምዐ ዘሎ ኣይመስለንን። ኣሎ እንተኾይኑ ኸኣ ዘየጋጠመንን ዘይሰማዕክዎን እዩ ክኸውን ዝኽእል። ሓደ ዝሸቃቕጥ ዝነበረ እዩ። ጉጅለ ባህሊ ተጠርኒፋ ልምምድ ክትገብር ምስ ተዓዘበ፣ ድምጻዊ ናይ ምዃን ድሌታቱ ሃንደበት ስለ ዝዓረገ ተጸንቢርዋ። ልምምድ ተዛዚሙ ምዕጻው ቤት ትምህርቲ ምስ ኣኸለ፣ ዘዘለካ ደርፊ ምቕራብ ኮይኑ፣ እተቕርቦ ደርፊ ኸኣ ብመጠኑ ደሓን ስእሊ ዘውህበካ እንተኾይኑ ኸኣ፣ ጸብለል ኢልካ ትወጽኣሉ ክኸውን እዩ ዝድለ። ሓውና መድረኽ ተረኪቡ ጣቕዒት ዝዓብለሎ እዩ እቲ መሳርሒ ሙዚቃ። ጉልበቱን ቁመቱን ኮታ ኩሉ ነገራቱ ንድምጻዊ ዘይኮነስ ንኻልእ ሞያ እትብህጎ ዓይነት ሰብ እዩ። ምርኢት ተጀሚሩ ወሪዱ ኣብ ሜዳ። ተዓዘብቲ እትው ክብል ከሎ ጥራሕ ወልደሃርያቱ ስለ ዝመሰጦም ሞራሉ ብጣቕዒት ሰማይ ሰቒሎምሉ። ትብለጽ ብሰብ ዘይትላገጽ፣ ትብለጽ ብሰብ ዘይትላገጽ፣ ትብለጽ ብሰብ ዘይትላገጽ። ዋሕዚ ናይታ ግጥሚ ብሃንቀውታ ዝጽበዩ ዝነበሩ ተዓዘብቲ፣ ወይከ ደርፊ ትብለጽ ጀሚራ ትብለጽ ትውድእ። ሞራሉን ድፍረቱን ምስ ኩሉ ምሉ ኩነታቱ ደማሚሮም፣ ተሳተፍቲ ብሽልማት ገንዘብ ዓቕሉ ኣጽቢቦምሉ። ኣሐጒስዎም ዘይኮነስ ዘይከውን ደርፊ ብምድራፉ፣ ደሓን ንጸመሞ፣ ኣብ ድርብ እዩ ክቕይር ዝኸውን ዝብሉኻ ተጸበይቲ ኣለዉ። ድርብ ኮይኑ፣ ኣብ ድርብ እውን ትብለጽ ብሰብ ዘይትላገጽ፣ ብሰብ ዘይትላገጽ፣ ብሰብ ዘይትላገጽ ቀጺላ። ኩሉ ተዓዛቢ ኣኣብ ዝነበሮ ብስሓቕ ወዲቑ። ወያ ድምጻዊ ወለዱ ዝሰመይዎ ስም ተሪፋ ብትብለጽ ተተኪኣ ንብለኩም። እምበኣርከስ ክቡራት ተኸታተልቲ ሲነማ ሰመረ፣ ምስዚ ዘሎ ኩነታት ኮሮና ቫይረስ ገለ መለሳ እንተኾነ ኢልና ብምሕሳብ ኢና ኣዳሊናዮ። የቐንየልና፣ ምጥዋቕ ኣይትረስዑ፣ ወትሩ ብሓደ ንሃሉ። ሰላም።